ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ዜና ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃነ። ብኣርእስታት ክንጅምር። ኣብ ዞባ ዓንሰባ ኣገልግሎት ኤሌክትሪክ ንምስፋሕ ጻዕርታት ይቕጽል ኣሎ። ትካል ጥዕና ኣማተረ ኣብ ክንክን ኣደን ህጻንን ዝምስገን ኣስተዋጽኦ ትገብር ኣላ። ሓረስቶት ደጎሊ ንዞባ ባጽዕ ምድላዋቶም ንኽራማት ከበሳ የጻፍፉ ኣለዉ። ኣሜሪካ ኣብ ልዕሊ ሰበ ስልጣን፣ ሰብ ጸጋን ኩባንያታትን ሩስያ ሓድሽ እገዳ ኣጽዲቓ። እስራኤል ብዘካየደቶ ሓድሽ መጥቃዕቲ 10 ፍልስጤማውያን ተቐቲሎም። ኣብ ናይጄርያ ባንክ ንምዝማት ብዝተኻየደ መጥቃዕቲ ህይወት 15 ሰባት ጠፊኡ። ዝርዝር ዜና። ኣብ ዞባ ዓንሰባ ኣገልግሎት ኤሌክትሪክ ንምብጻሕ ጻዕርታት ይቕጽል ከም ዘሎ ተገሊጹ። ወኪል ኤሪና ተስፋንኬል ገብረየስ ብዛዕባ እዚ ዘዳለዎ ጸብጻብ ኣሎ፣ ኢሳቕ መሓሪ ከቕርቦ እዩ። ዞባ ዓንሰባ ኣገልግሎት ሓይሊ ኤሌክትሪክ ንምስፋሕ ዝተጀመረ ስራሕ ብጽቡቕ ይግስግስ ከም ዘሎ ጨንፈር ኮርፖሬሽን ኤሌክትሪሲቲ ኣብቲ ዞባ ገሊጹ። ኣካያዲ ስራሕቲ ጨንፈር ኢንጂነር ዝቡይ ኢድሪስ ንኤሪና ኣብ ዝሃቦ ሓበሬታ፣ ኣብ ከተማ ከረንን ከባቢኣን ጥራይ ተሓጺሩ ዝጸንሐ ኣገልግሎት ኤሌክትሪሲቲ ንምስፋሕ ብዝተኻየደ ጻዕሪ፣ ኣብ ሽዱሽተ ንኡስ ዞባታት ዓንሰባ ዝርከባ ልዕሊ 26 ዓድታት፣ ከምኡውን ኣብ ንኡስ ዞባ ኣፍዓበት፣ ሰሜናዊ ቀይሕ ባሕርን ምምሕዳር ከባቢ ዓደርደ፣ ጋሽ ባርካን ዝርከባ ዓድታት ተጠቀምቲ ናይቲ ካብ መደበር መመንጨዊ ኤሌክትሪክ ሕርጊጎ ዝብገስ ጥሙር መስመር ብምዃን ናይ 24 ሰዓታት ኣገልግሎት ይረኽባ ከም ዘለዋ ሓቢሩ። ኣብ መንጎ ከተማን ገጠርን ዘሎ እቲ ጋግ ማለት ንዕኡ ምጽባብ እዩ እቲ ቀንዲ። ሕጂ ኩሉ እቲ ገጠራት ጥራይ እዩ ኣተኪሩ ዘሎ። ከረን ከባቢኣን ኣለዋ፣ ምስ ዔለበርዕድን ከባቢኣን፣ በዓል ጉሽ፣ ሓድሽ ዓዲ፣ ደብረ ሲና፣ ሓጋዝን ከባቢኣን፣ በዓል ኣሸራ፣ ዓድፈራይ፣ ዳዕሮታይ፣ ሓልሓልን ከባቢኣን፣ መለብሶ፣ ማይ ኣዋልድ፣ ሊባና፣ በዓል ሓመልማሎን ከባቢኣን፣ ሊባና ምስኣ እያ። ሕጂ እዚአን ዝወሃባ ዘለዋ 19 ዓድታት እየን ማለት እዩ፣ ምስ ከረን ሓዊስካ። ብሕጂ ዝኸውን ከማን ኣሎ ፕሮጀክት ተታሒዙ ዘሎ፣ ካብ 2011 ዝጀመረ፣ ብዝሕ ዝበላ፣ ብርክት ዝበላ ዓድታት ኣለዋ። ብመሰረት ሓበሬታ ኢንጂነር ዝቡይ፣ ዛጊት ልዕሊ 36 ሚእታዊት ካብ ዞባ ዓንሰባ ጸዓት ኤሌክትሪክ ይረክብ ምህላው፣ እቲ ዝተረፈ ኸኣ ሓድሽ መስመር ይዝርግሓሉ ከም ዘሎ ክፍለጥ ተኻኢሉ ኣሎ። ኣቐዲሙ ካብ 1000 ዘይበዝሕ ዝነበረ ቁጽሪ ዓማዊል ሎሚ ልዕሊ 14,000 በጺሑ ከም ዘሎ ጠቒሱ ድማ፣ ተጀሚሩ ዘሎ ምዝርጋሕ መስመራት ምስ ተዛዘመ፣ እቲ ኣሃዝ ብተዓጻጻፊ ክዓቢ ምዃኑ ብምሕባር፣ ዓማዊል ጥንቃቐን ውሕሉል ኣጠቓቕማን ከዘውትሩ መኺሩ። ሕጂ ሰብ እንታይ ዝፈልጥ? እቲ ዝለዓለ ዝህልኽ መጎጎ ጥራይ ይብሉኻ። ፌሮን መጎጎ። ፌሮ 100 እያ፣ 1000 እያ። መጎጎ ድማ 3500 ስጋዕ 3000፣ ካብ 3000 ስጋዕ 3500 ዋት፣ 3.5 ኪሎ ዋት ማለት እዩ። በቲ ሰዓታት ድሕሪ ኣርቢሕካዮ ኪሎዋት ሰዓት ክመጻካ እዩ። ኪሎዋት ሰዓት ድማ ንሓንቲ ኪሎዋት ሰዓት 2 ቅርሽን 54 ሳንቲም እያ። እዚ ድሕሪ ኣርቢሕካዮ ክንደይ ከም ትህልኽ የርእየካ። ሕጂ ፍርቆም ይርስዕዋ፣ እቲኣ መጎጎ ወሊዖማ ይኸዱ፣ ጠፊኣ ኤሌክትሪክ ይገድፍዋ፣ ሱቕ ኢላ ትሰርሕ ክሳብ ከንቱ ብዘይ ዝኾነ ትሰርሕ እቲኣ መጎጎ ማለት እዩ። ምስቲ ሰዓት ኣርቢሕካዮ፣ ቴሌቪዥን ከማን ከምኡ። ቴሌቪዥን ርኢናዮ ካብ 60 ስጋዕ 70 ዋት እያ። ሪሲቨር በዓል 20 ዋት እያ። እዚ ኩሉ ደማሚርካዮ ክሳብ 100 ዋት ኣብ ሰዓት ክመጽእ እዩ። 100 ዋት ድሕሪ ሰሪሕካ ኣብ ሰዓት፣ ኣብ 24 ዋላ ኣብ 15 ሰዓት እቲ ንርእየለን ቴሌቪዝዮን ክንደይ ክኸውን እየን ባዕለን? ንስኻ ድሕር እዚታት ኣብ ግምት ኣእቲኻ፣ እቲ ሃልኪ ክንደይ ከም ዘህለካ ትፈልጥ ኢኻ። ኣብቲ ጨንፈር ሓላፊ ፕሮጀክት ምዝርጋሕ መስመር መንእሰይ ዳዊት ረካ ብወገኑ፣ ናብ 38 ዓድታት ዞባ ዓንሰባ ዝዝርጋሕ ዘሎ መስመራት ራብዓይ ገጽ በጺሑ ምህላው ጠቒሱ፣ ድሮ ናይተን 20 ዓድታት ተጻፊፉ ኣብ ናይ መወዳእታ መድረኹ ከም ዝበጽሐ፣ ናይተን ዝተረፋ ድማ ኣብ መስርሕ ከም ዘሎ ሓቢሩ። ብሓፈሻ ኣብ ንኡስ ዞባ ሃበሮ እቲ ምዝርጋሕ መስመር ተወዲኡ፣ ምስራሕ ናይ ትራንስፎርመር ምጽቃል ተሪፍና ኣሎ ማለት እዩ። ከምኡ ድማ ኣብ ንኡስ ዞባ ሓመልማሎ ኣብ ንኡስ ዞባ ዒላበርዕድ ከኣኒ ልክዕ ኣብዚ ከዓ ከምኡ ከዓ ምስቃል ትራንስፎርመር እዩ ተሪፍና ዘሎ። ንኡስ ዞባ ገረብ ተጀሚሩ ኣሎ። ተረፈ ዓድታት ከዓ ኣብ መደብ ሒዝናዮ ኣለና ማለት እዩ። ብሚእታዊት ዳርጋ ካብቲ ሒዝናዮ ዘለና ስራሕ ካብቲአን 20 ዓድታት ተዛዚመን ዝብለን ዘለኹ ምስቃል ናይ ትራንስፎርመር እዩ ተሪፍና ዘሎ ማለት እዩ። ሕጂ ልዕሊ 85 ካብ ሚእቲ ተዛዚሙ ኣሎ ማለት እዩ፣ ኤሌክትሪክ ንምሃብ ማለት እዩ። ናይተን ተሪፈን ዘለዋ ዓድታት ከዓ ብሕጂ ከም መደብ ሒዝናየን ኣለና ማለት እዩ። ሞት ኣደን ህፃንን ንምጉዳል ኣዴታት ቅድምን ድሕርን ሕርሲ ናብ ትካላት ጥዕና እናተመላለሳ ግቡእ ምክትታል ክገብራ ከምኡ እውን ኣብ ትካል ጥዕና ክገላገላ ኪኖቲ ንቕሓተን ንምዕባይ ዝካየድ ጎስጓሳትን ዝወሃብ ኣስተምህሮታትን ብቐረባ ኣገልግሎት ከም ዝረኽባ ምግባር እውን መሰረታዊ እዩ። ስለ ዝኾነ ድማ ዘድሊ መሳርሒታት ዝዓጠቓ ትካላት ጥዕና ኣብ ምውዳድ ዓብዪ ወፍሪ ይካየድ ኣሎ። ከም ውፅኢት ናይዚ ትካል ጥዕና ኣማተረ ኣብ ክንክን ኣደን ህፃንን ዝምስገን ኣስተዋፅኦ ትገብር ከም ዘላ ተገሊጹ ኣሎ። ንጸብጻብ ወኪል ኤሪና ኢብራሂም ዑመር ኣርሴማ ኣስመሮም። ኣብ ከተማ ባጽዕ ትርከብ ማእከል ክንክን ኣደን ህፃንን ኣማተረ ትህቦ ዘላ ኣገልግሎት ብሓፈሻ ኣገልግሎት ክንክን ቅድምን ድሕርን ሕርሲ ድማ ብፍላይ ዝምስገን ምዃኑ ተገልገልቲ ሓቢረን። ኣብታ ትካል ብዝወሃበን ኣስተምህሮ ኣገዳስነት ኣብ እዋን ጥንሲ ዝግበር ምክትታል ስለ ዝተረድአን ጥዕናአንን ጥዕና ዕሸለንን ንምውሓስ ኣብታ ትካል ጥዕና ብስሩዕ ከም ዝመላለሳን ከም ዝገላገላን ገሊፀን። ሓላፊታ ማእከል ኣቶ ሰመረ በርሀ ኣብ ዝሃቦ ሓበሬታ ኣገልግሎት ቅድምን ድሕርን ሕርሲ ውህድ ፍወሳ ህፃናት፣ ክታበት፣ ነፀርታ ሕማም ዓባይ ሰዓን፣ ጥዕናዊ ጎስጓስ፣ ምክትታል ስነ ምግቢ ከምኡውን ምዕዳል መድሃኒትን ላምስያን ከም ዝወሃብ ብምሕባር ኣብ ዓመት ካብ 800 ክሳብ 950 ኣዴታት ከም ዝሓርሳ፣ ሸፈነ ክታበት ድማ ልዕሊ 96 ሚእታዊት በፂሑ ከም ዘሎ ኣነፂሮም። ኣብ ዝሓለፈ 3 ዓመታት ኣብ ግዜ ሕርሲ ዘጋጠመ ሞት ኣደ ይኹን ዕሸል ከም ዘየለ ዝሓበረ ኣቶ ሰመረ፣ ኣዴታት ጥዕነአንን ጥዕና ዕሸለንን ንምውሓስ ኣብ ግዜ ጥንሲ ብውሕዱ ኣርባዕተ ግዜ ናብ ትካል ጥዕና ክመላለሳ ከም ዝግባእ ኣዘኻኺሮም። ኣብ 2000 ኣገልግሎት ዝጀመረት ማእከል ክንክን ኣደን ህፃንን ኣማተረ ክኢላታት ማህፀንን ሕርስን፣ ነርስ፣ መወልዳ ነርስ፣ ተሓጋገዝቲ ነርስ፣ ቴክኒሻናት ላቦራቶሪ፣ ፋርማሲስትን በዓል ሞያ ህዝባዊ ጥዕናን ኣለውዋ። ማእከል ክንክን ኣደን ህፃን ኣማተረን ምምሕዳራት ከባቢ ንኡስ ዞባ ባጽዕ ከምኡውን ካብ ገለ ከባቢታት ንኡስ ዞባታት ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ንዝመፁ ዜጋታት ኣገልግሎት ትህብ። ሓረስቶት ደጎሊ ንኡስ ዞባ ባጽዕ ነቲ ብኽራማት ከበሳ ዝወርድ ወሓይዝ ብኣድማዕነት ኣብ ሕርሻዊ ጥቕሚ ንምውዓል ከምኡውን ፍግረ መሬት ንምፍዋስ ሰፊሕ ወፈራታት የካይዱ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ እቲ ስራሕ መቐጸልታ ናይቲ እቶታውነት ንምድንፋዕ ከካይድዎ ዝጸንሑ ንጥፈታት ምዕቃብ ሓመድን ማይን ምዃኑ ጠቒሶም፣ ዘሰላስልዎ ዘለዉ ስራሓት ውሕስነት ንኽህልዎ ናይ ማሽነሪ ደገፍ ክግበረሎም ሓቲቶም። ነቲ ልዕሊ 80 ሄክታር ዝስፍሓቱ ግራውቶም ናይ ምፍዋስ ዕማም ኣብ ሰሙን ሰለስተ ግዜ እናወፍሩ የሰላስልዎ ከም ዘለዉ ዝሓበሩ እቶም ሓረስቶት፣ ልዕሊ ዓቕሞም ኮይኑ ዘሎ ሕርሻዊ ትሕተ ቅርጺ ንምጽጋን ግን ቅልጡፍ ደገፍ ዝምልከቶም ኣካላት ከም ዘድልዮም ኣብሪሆም። ደጎሊ ካብ ከተማ ባጽዕ ንሸነኽ ሰሜናዊ ምዕራብ 25 ኪሎ ሜትር ርሒቓ ትርከብ። ኣብ ምምሕዳር ከባቢ ዓናጉሉ ንኡስ ዞባ ባረንቱ ብመሰረት ኣዋጅ መለሳ ናይ ሕርሻ መሬት ብዛዕባ ዝትግበር መስርሕ ምድልዳል መብርሂ ተዋሂቡ። ኣመሓዳሪ ንኡስ ዞባ ባረንቱ ኣቶ ኣውሬልዮ ጃከሚኖ ዕላማ እቲ መደብ ድሕሪ ምግላጽ፣ ኣብ ቀረባ መጻኢ ክትግበር ውጥን ወፂሉ ዘሎ መስርሕ ምድልዳል ናይ ሕርሻ መሬት ብጽፈት ንኽሰላሰል ነበርቲ ምስ ዝተመርጸት ኮሚቴ ተዋሂዶም ክሰርሑ ኣተሓሳሲቡ። ሓላፊ ኣሃዱ ቁጠባዊ ልምዓት ናይቲ ንኡስ ዞባ ኣቶ ሄኖክ ጸጋይ ብወገኑ፣ ዕላማ እቲ ኣብ ኩሉ ከባቢታት ዝትግበር መስርሕ ምድልዳል ናይ ሕርሻ መሬት ዘይሓላፍነታዊ ኣጠቓቕማ መሬት ንምግታእን እቶታውነትን ንምድንፋዕን ምዃኑ ብምጥቃስ፣ ንምዕዋቱ ነበርቲ እጃሞም ከዕዝዙ ጸዊዑ። ንሱ ወሲኹ፣ ድሕሪ እቲ ዝካየድ መስርሕ ምድልዳል ብዘይ ብቑዕ ምኽንያት ካብ 2 ዓመት ንላዕሊ ካብ ኣፍራይነት ደው ዝበለ ናይ ሕርሻ መሬት ክምለስ ምዃኑ ኣነጺሩ። ኣብ ምምሕዳር ከባቢ ሸበቕ ንኡስ ዞባ ሓጋዝ ኣብ ዝርከብ ገዳም ጻዕዳ እምባ ኣብ ስዊዘርላንድ ዝርከቡ ግዱሳት ኤርትራውያን ብዝገበርዎ ኣበርክቶ ብ90,000 ኢሮ ኣገልግሎት ጸሓያዊ ጸዓት ተዋዲዱሉ። እቲ ዝተዋደደ ጸሓያዊ ጸዓት ኣብቲ ገዳም ንዝርከቡ ኣገልገልትን ተምሃሮን ኣብ ርእሲ ዝህብዎ ብርሃን፣ ነቲ ታሪኻውን ቱሪዝማውን ኣገዳስነት ዘለዎ ገዳም መስሕብ በጻሕቲ ንምግባሩ ኣብ ዝካየድ ዘሎ ጻዕሪ ዝህልዎ ኣበርክቶ ቀሊል ከም ዘይኮነ ነቲ ናውቲ ሒዙ ዝመጸ ኣቶ ተኽለ ሃይለ ገሊጹ። ገዳም ጻዕዳ እምባ ካብ ከተማ ሓጋዝ ንሸነኽ ደቡባዊ ምብራቕ 35 ኪሎ ሜተር ርሒቑ ይርከብ። ንዜናታት ወጻኢ ድሕሪ ዝሓጻር መሰጋገሪት ክንምለስ ኢና። ዝኸበርኩም ተኸታተልትና ምሳና ጽንሑ። ምምሕዳር ፕሬዚደንት ዶናልድ ትራምፕ ብ6 ሚያዝያ ኣብ ልዕሊ 24 ሰበ ስልጣን ሰብ ጸጋን ኩባንያታትን ሩስያ ሓድሽ እገዳ ኣጽዲቑ። እቲ እገዳ ሚኒስተር ውሽጣዊ ጉዳያትን ምክትል ፕሬዚደንትን ዝርከብዎም ላዕለዎት ሰበ ስልጣን መንግስቲ ከም ዘጠቓልል ማዕከናት ዜና ኣቃሊሐን። ብዘይካዚ እቲ እገዳ ንልዕሊ 12 ኩባንያታት ኣብ ሰደድ ኣጽዋር ዝነጥፍ ትካልን ባንክን ሩስያ እውን እገዳ ዕላማ ዝገበረ ምዃኑ ተፈሊጡ ኣሎ። ቤት ጽሕፈት ግምጃ ኣሜሪካ ሩስያ ኣብ ፕሬዚደንታዊ ምርጫ ሃገሩ ምትእትታው ከም ዝገበረት ብምውቃስ፣ እዚ ሓድሽ ስጉምቲ መልሰ ግብሪ ናቱ ምዃኑ ሓቢሩ። እዚ ሓድሽ እገዳ ምምሕዳር ፕሬዚደንት ትራምፕ ኣብ ልዕሊ ሩስያ ካብ ዘጽደቖም ተመሳሰልቲ እገዳታት ዝተረረን ሳዕቤኑ ዝኸበደን ክኸውን ከም ዝኽእል እዮም ተንተንቲ ዝእምቱ። ምምሕዳር ፕሬዚደንት ትራምፕ ኣብ ዝሓለፈ እዋን እውን ኣብ ልዕሊ 19 ሰብ መዝን ሰብ ጸጋን ሩስያ እገዳ ከም ዘጽደቐ ኣይርሳዕን። እዚ ሓድሽ ስጉምቲ ንሃገሩ ካብ ዕዳጋታት ኣጽዋር ንምውጻእ ዝዓለመ ምዃኑ ዝጠቐሰ መንግስቲ ሩስያ ተሪር መልሰ ግብሪ ከም ዝህበሉ ሓቢሩ ኣሎ። እዚ ምዕባለታት እዚ ነቲ ኣብ መንጎ ክልቲአን ሃገራት ዝጸንሐ ዲፕሎማስያዊ ዘይምቅዳው ዝኸፍአ ኣንፈት ከትሕዞ ከም ዝኽእል ናይ ቀረባ ተዓዘብቲ ይገልጹ። ኣሜሪካ ምስቲ ብምኽንያት ሩስያዊ ሰላይ ነበር ኣብ መንጎ ሩስያን ብሪጣንያን ተኸሲቱ ዘሎ ዘይምቅዳው ብዝተሓሓዝ ብውሕዱ 60 ዲፕሎማሰኛታት ሩስያ ከም ዘባረረትን ቆንስላ ከም ዝዓጸወትን ዘመልክቱ ጸብጻባት፣ ሩስያ እውን ተመጣጣኒ መልሰ ግብሪ ከም ዝወሰደት የረድኡ። እስራኤል ብ6 ሚያዝያ ኣብ ወሽመጥ ቃዛ ኣብ ልዕሊ ሰልፈኛታት ብዘካየደቶ መጥቃዕቲ ብውሕዱ 10 ፍልስጤማውያን ከም ዝተቐትሉ ማዕከናት ዜና ዓለም ኣቃሊሐን። በቲ መጥቃዕቲ ልዕሊ 1300 ከም ዝቖሰሉ ዝሓበሩ ሰብ መዚ ርእሰ ምምሕዳር ፍልስጤም፣ ምስቲ ዝሓለፈ ሰሙን ዝተኻየደ ተመሳሳሊ መጥቃዕቲ ደሚርካ 29 ፍልስጤማውያን ከም ዝተቐትሉ ኣረዲኦም። በዚ ኣብ ውሽጢ ሓደ ሰሙን ዝተኻየደ መጥቃዕታት ልዕሊ 1500 ፍልስጤማውያን ከም ዝቖሰሉ እዮም ዘቃልሑ ዘለዉ። እስራኤል ፍልስጤማውያን ብምኽንያት ዝኽሪ መበል 42 ዓመት መዓልቲ መሬት ንዘካይድዎ ዘለዉ ሰላማዊ ሰልፊ ንምብታን ኣብ ልዕሊኦም መጥቃዕታት ተካይድ ከም ዘለያ እትውቀስ። ነቲ መጥቃዕቲ ዝኾነነ ውድብ ሕቡራት ሃገራት እስራኤል ከተቋርጾ ጸዊዑ ኣሎ። ሓያሎ ሃገራት ነዚ እስራኤል ትወስዶ ዘላ ስጉምታት ይኹንና ምህላወን እውን ይፍለጥ። ብ6 ሚያዝያ ኣብ ማእከላይ ሸነኽ ናይጄርያ ኣብ እትርከብ ከተማ ኡፉ ዝርከብ ባንክ ንምዝማት ብዝተኻየደ መጥቃዕቲ ብውሕዱ 15 ሰባት ከም ዝተቐትሉ ማዕከናት ዜና ኣቃሊሐን። ሽዱሽተ ካብቶም ግዳያት ኣባላት ፖሊስ ምዃኖም ተፈሊጡ ኣሎ። ይኹን እምበር ካብቲ ባንክ ክንደይ ዝኣክል መጠን ገንዘብ ከም ዝተዘምተ ዝሕብር መግለጺ ዛጊት የለን። በቲ መጥቃዕታት ዓሰርተታት ከም ዝቖሰሉ ዝገልጹ ሰብ መዚ ናይጄርያ ፈጸምቱ ንምልላይ መርመራ ይካየድ ከም ዘሎ ኣረዲኦም። ኣብ ናይጄርያ ዝንቀሳቐሱ ዕጡቓት ጉጅለታት ንኣብያተ ትምህርቲ፣ ባንክታት፣ ነቑጣታት ፖሊስን ካልእ ትካላትን ብምጥቃዕ ገበናት ጭውያን ዝምታን ከም ዝፍጽሙ ጸብጻባት የረድኡ። መንግስቲ ሊባኖስ ንሶርያውያን ስደተኛታት ንምሕጋዝን ቁጠባ ሃገሩ ንምብርባርን ዘኽእል ሓገዝ ንምርካብ ዘቕረቦ ሕቶ እወታዊ ምላሽ ከም ዝረኸበ ተገሊጹ። ኣብቲ ንምወላ ሊባኖስ ብዝምልከት ትማሊ 6 ሚያዝያ ኣብ ከተማ ፓሪስ ዝተጋብአ ኣህጉራዊ ዋዕላ 11 ቢልዮን ዶላር መብጽዓ ተኣትዩ። 10 ቢልዮን ዶላር ካብዚ ብመልክዕ ልቓሕ ክኸውን እንከሎ ዝተረፈ ግን ሓገዝ ምዃኑ ተፈሊጡ። ኣብዚ ወከልቲ 50 ሃገራትን ሓያሎ ኣህጉራውያን ውድባትን ዝተሳተፍዎ ዋዕላ ዓለማዊ ባንክ 4 ቢልዮን ዶላር፣ ፈረንሳ ድማ ልዕሊ 670 ሚልዮን ዶላር ተመባጺዖም ኣለዉ። ቀዳማይ ሚኒስተር ሰዓድ ኣልሓሪሪ ኣብ ሃገሩ ልዕሊ 1 ሚልዮን ሶርያውያን ስደተኛታት ከም ዘለዉ ብምጥቃስ ኩነታቶም ንምምሕያሽ ህጹጽ ቁጠባዊ ሓገዝ ከም ዘድሊ ሓቢሩ። ብሰንኪ እቲ ኣብ ሶርያ ሻውዓይ ዓመቱ ኣቑጺሩ ዘሎ ወተሃደራዊ ቅልውላውን ሳዕቤናቱን ቁጠባ ሃገሩ ከም ዝተሃስየ እዩ ቀዳማይ ሚኒስተር ሓሪሪ ዝገልጽ። ወተሃደራዊ ዓቕማ ንምድንፋዕ ትሰርሕ ዘላ ህንዲ ካብ ሩስያ S-400 ዝዓይነቱ ዝተራቐቐ ጸረ ሚሳይል ክትሽምት ምዃና ብ5 ሚያዝያ ሓቢራ። እታ ሃገር ካብ ኣሜሪካ ንምሽማት ውጥን እኳ እንተነበራ ብዓይነቱ ናይ ሩስያ ዝበለጸ ኮይኑ ከም ዝረኸበቶ ብምጥቃስ ኣብዚ ሰሙን እዚ ናይ መወዳእታ ስምምዕ ክትገብር ከም እትኽእል ኣሚታ ኣላ። እዚ 6 ቢልዮን ዶላር ዝዋግኡ ኣጽዋር ዓቕሚ ምክልኻል ህንዲ ክብ ኣብ ምባል እወታዊ ተራ ከም ዝህልዎ ሚኒስትሪ ምክልኻል እታ ሃገር ገሊጹ ኣሎ። ኣባል ኪዳን ሰሜን ኣትላንቲክ ኔቶ ዝኾነት ቱርኪ ነዚ ዘመናዊ ኣጽዋር ንምውናን ምስ ሩስያ ኣብ ስምምዕ ከም ዝበጽሐት ጸብጻባት የረድኡ። ኣሜሪካ ንመሸጣ ናይዚ ኣጽዋር ተቓውሞኣ ክትገልጽ እኳ እንተጸንሐት፣ ሩስያ ግን ዓቕሚ ምክልኻለን ከዕብያ ንዝደልያ ሃገራት ክትሸጠለን ምዃና እያ እትምጉት። እዚ ብህንዲ ተወሲዱ ዘሎ ዝተራቐቐ ጸረ ሚሳይል ናይ ምሽማት መደብ ጎረቤታን መቀናቕንታን ፓኪስታን ተመሳሳሊ ስጉምቲ ክትወስድ ዝደፋፍእ ምዃኑ ዝጠቕሱ ወተሃደራውያን ክኢላታት እቲ ዞባ ናብ ውድድር ሸመተ ኣጽዋር ከይሽመም ስግኣቶም ይገልጹ። ፕሬዚደንት ደቡብ ኮርያ ነበር ፓርክ ጉዌን ሄይ ፈጺማቶ ብዝበሃል ገበናት ምጥፍፋእ ን24 ዓመት ክትእሰር ከም ዝተፈርደት ማዕከናት ዜና ንውሳኔ ላዕለዋይ ቤት ፍርዲ እታ ሃገር ብምጥቃስ ኣቃሊሐን። እቲ ቤት ፍርዲ ትማሊ 6 ሚያዝያ ኣብ ዝወዓሎ መጋባእያ ነቲ ውሳኔ ከም ዘሕለፈ እዩ ዝግለጽ ዘሎ። ብዘይካዚ እታ ፕሬዚደንት ነበር ብውሕዱ 17 ሚልዮን ዶላር መቕጻዕቲ ተበይኑላ ከም ዘሎ ተፈሊጡ። ኣብ 2013 ኣብ ስልጣን ዝመጸት ፓርክ ጉዌን ሄይ ንመሓዛኣ ኣብ ዝገበረቶ ሓለፋን ካልእ ገበናት ምጥፍፋእን ተኸሲሳ ኣብ 2017 ካብ ስልጣና ከም ዝወረደት ጸብጻባት የረድኡ። እዚ ከምዚ ኢሉ እንከሎ ብብልሽውና ተኸሲሱ ኣብ መጋባእያ ቀሪቡ ዘሎ ፕሬዚደንት ብራዚል ነበር ሉላ ዳ ሲልቫ ከይእሰር ኣብ ዝገበሮ መጎተ ከም ዝተረትዐ ማዕከናት ዜና ኣቃሊሐን። ላዕለዋይ ቤት ፍርዲ ብራዚል ብ5 ሚያዝያ ኣብ ዝወዓሎ መጋባእያ ብዝተረኽበ መርትዖታት ፕሬዚደንት ነበር ዳ ሲልቫ ብዝቐረበሉ ክሲ ብልሽውና ማእሰርቲ ከም ዘይተርፎ እዩ ዝገልጽ ዘሎ። ይኹን እምበር ነቲ ክሲ ዝነጸገ ዳ ሲልቫ ኣብቲ ዝመጽእ ወርሒ ጥቅምቲ ዝካየድ ፕሬዚደንታዊ ምርጫ ከይሳተፍ ዝግበር ዘሎ ፖለቲካዊ ውዲት ምዃኑ ይኸስስ። ላዕለዋይ ቤት ፍርዲ ጀርመን ኣብ ሃገሩ ኣብ ትሕቲ ቀይዲ ንዝርከብ ፕሬዚደንት ምምሕዳር ዞባ ካታሎንያ ነበር ካርሎስ ፒጅሞንት ንስጳኛ ከም ዘየረክቦ ኣፍሊጡ። መንግስቲ ስጳኛ ነቲ ቀንዲ ሃንዳስ ናይቲ ኣብ ዝሓለፈ ዓመት ዝተኻየደ ናይ ምንጻል ረፈረንደም ምዃኑ ዝገለጾ ሚስተር ፒጅሞንት ከረክቦ እኳ እንተሓተተ ጀርመን ግን ነጺጋቶ ኣላ። መንግስቲ ስጳኛ ንካርሎስ ፒጅሞንት ክሳብ 30 ዓመታት ማእሰርቲ ክብይነሉ ከም ዝኽእል እዩ ዝቃላሕ ዘሎ። እቲ መንግስቲ ነቲ ረፈረንደም ዝመርሑ ሓያሎ ሰበ ስልጣን ዞባ ካታሎንያ ይለቅም ከም ዘሎ ጸብጻባት ይጠቕሱ። እዚ ከምዚ ኢሉ እንከሎ ላዕለዋይ ቤት ፍርዲ ጀርመን ንሚስተር ፒጅሞንት ብናይ 92,000 ዶላር ዋሕስ ከም ዝለቐቖ ሓቢሩ ኣሎ። መንግስቲ ስጳኛ ንምምሕዳር ዞባ ካታሎንያ ኣብ ትሕቲ ቀጥታዊ ምምሕዳሩ ድሕሪ ምእታው ካርሎስ ፒጅሞንት ናብ ቤልጅዩም ከም ዝሃደመ ይፍለጥ። ፒጅሞንት ዝሓለፈ ወርሒ ብመገዲ ጀርመን ናብ ቤልጅዩም እናተጓዕዘ ብፖሊስ እታ ሃገር ከም ዝተታሕዘ ጸብጻባት የረድኡ። ሓፈሻዊ ዜና በዚ ተፈጺሙ ኣሎ። ደሓን ዋዕሉ።